ሃገረ ደቡብ ሱዳን ነቲ ኣብዚ ዝሓለፈ ቀረባ መዓልታት ብገለ ማዕከናት ዜና ክወጽእ ዝጸንሐ ምስ እስራኤል ነበርቲ ቓዛ ፍልስጤማውያን ንምቕባል ትዘራረብ ኣላ ዝብል ዜናታት ካብ ሓቂ ዝረሓቐ እዩ ብምባል ነጺጋቶ። ኣብዚ ዝሓለፈ ቀረባ መዓልታት ብርክት ዝበላ ማዕከናት ደቡብ ሱዳን ምስ እስራኤል ፍልስጤማውያን ናብ መሬታ ንምግዓዝ ትዘራረብ ኣላ ክብላ እየን ሓቢረን ነይረን። ማዕከን ዜና ኣሶሽየትድ ፕረስ ዘርጊሓቶ ኣብ ዝነበረ ዜና ድማ ክልቲአን ሃገራት ብዛዕባ እቲ እስራኤል ነበርቲ ፍልስጤም ካብ ቃዛ ናብ ደቡብ ሱዳን ንምስግጋር ዘቕረበቶ እማመ እተን ክልተ ሃገራት ኣብ ዝርርብ ተጸሚደን ኣለዋ ብምባል ነቲ ጉዳይ ዝፈልጡ ሽዱሽተ ሰባት ሓቢሮምኒ ኢላ ነይራ እያ። ሚኒስትሪ ወጻኢ ጉዳያት ደቡብ ሱዳን ግን ነዚ ኣመልኪቱ ኣውጺእዎ ኣብ ዘሎ ግብረ መልሲ መንግስቲ ሪፓብሊክ ደቡብ ሱዳን ምስ ሃገረ እስራኤል ኣብ ደቡብ ሱዳን ምጥያስ ዜጋታት ፍልስጤም ካብ ቃዛ ብዝምልከት ይዘራረብ ኣሎ ዝብል ኣብ ቀረባ እዋን ዝወጸ ጸብጻባት ብትሪ ትነጽጎ ብምባል ነቲ ዜናታት ካብ ሓቂ ዝረሓቐ እዩ ብምባል ገሊጽዎ ኣሎ። መንግስቲ ደቡብ ሱዳን ነቲ ዜናታት መሰረት ዘይብሉን ወግዓዊ መርገጺ ወይ ፖሊሲ ደቡብ ሱዳን ዘየንጸባርቕን ብምባል እውን ገሊጽዎ ኣሎ። ከም ዝፍለጥ ኣብዚ እዋን ኲናት ቃዛ ኣብ ዝቕጽለሉ ዘሎ ግዜ ሓያሎ ሰበ ስልጣን እስራኤል ፍልስጤማውያን ነበርቲ ቃዛ ናብ ካልእ ሃገር ዝሰጋገሩሉ መንገዲ ክናደ ጻውዒታት ከቕርቡ ጸኒሖም እዮም። ዝበዝሓ ሃገራት ዓረብ ብፍላይ ድማ ዮርዳኖስን ግብጽን ፍልስጤማውያን ነበርቲ ቃዛ ካብ መሬቶም ናብ ዝኸድዎ የብሎምን፣ ምዝንባሎም ድማ ኣይንቕበልን ብምባል ነበርቲ እቲ ወሽመጥ ናብ ሃገረን ከሰጋግራ ፈቓደኛታት ከም ዘይኮና ዝገለጻ ኮይነን፣ ብድሕሪ እዚ ከኣ ምስ ምስግጋር ነበርቲ ቃዛ ዝኾኑ ፍልስጤማውያን ተተሓሒዙ ሽም ከም በዓል ደቡብ ሱዳን፣ ሶማሊላንድን ኢትዮጵያን ክጥቀስ ዝጸንሐ ኮይኑ፣ ኩለን እዘን ሃገራት ድማ እዚ ዝወጽእ ዘሎ ዜናታት ካብ ሓቂ ዝረሓቐ እዩ ብምባል ምስ እስራኤል ኣብ ምስግጋር ፍልስጤማውያን ብዝምልከት ዝኾነ ዝርርብ ከም ዘየካየዳ እየን ዝገልጻ። ከም ዝፍለጥ ቀዳማይ ሚኒስትር እስራኤል ቢንያሚን ናታንያሁ ቅድሚ ሕጂ ነበርቲ ቃዛ ወለንታዊ ስደት ብዝበሎ ካብቲ ወሽመጥ ንኽወጹ ከም ዘይጸልእ ገሊጹ ነይሩ እዩ። ናታንያሁ ብሰሉስ ምሸት ምስ ሓንቲ i24 እትበሃል መደበር ቴሌቪዥን እስራኤል ኣብ ዝገበሮ ቃለ መሕተት፣ እቲ ቁኑዕ ነገር ዋላ እውን ብመሰረት ኣነ ዝፈልጦ ሕጊ ኲናት እቲ ህዝቢ ክወጽእ ምፍቃድ እዩ። ድሕሪኡ ድማ ብኹሉ ዓቕምኻ ኣንጻር እቲ ኣብኡ ዝተረፈ ጸላኢ ትዋጋእ እዩ ዝመስለኒ ብምባል ናታንያሁ ምውጻእ ህዝቢ ቃዛ ከም ዝድግፍ ዝተዛረበ። ማዕከን ዜና ኣሶሽየትድ ፕረስ ከም ዝሕብሮ፣ እስራኤልን ኣሜሪካን ምስ ሱዳን፣ ሶማልያ፣ ሶማሊላንድን ዝኣመሰላ ሃገራት ተዘራሪበን ይፈልጣ እየን እዩ ዝብል። ብሰንኪ ኣብ መንጎ መንግስቲ ፈደራል ኢትዮጵያን ህወሓትን ተፈጢሩ ዘሎ ፖለቲካዊ ምስሕሓብ ተቋሪጹ ዝጸንሐ መስርሕ ምፍታሕ ዕጥቂ ሓይልታት ትግራይ ከም ብሓድሽ ተጀሚሩ ከም ዘሎን እቲ ኣብ ቀዳማይ መደብ ተታሒዙሉ ዝነበረ ምስንባት 75,000 ሰራዊት ኣብዚ ክረምቲ ይቕጽል ከም ዘሎን ተገሊጹ። ነዚ ሓበሬታ ዝሃበ ምክትል ኮሚሽነር ኮሚሽን ተሃድሶ ኢትዮጵያ ተስፋኣለም ይሕደጎ ኮይኑ፣ ንሱ ከም ዝበሎ ዛጊት ብደረጃ ሃገር ልዕሊ 65,500 ወተሃደራት ነበር ናብ ሕብረተሰብ ዝጸንበሩ ኮይኖም፣ ካብ መንጎኦም እቶም 54,000 ካብ ትግራይ እዮም ኢሉ። ንሱ ቀጺሉ፣ ኣብዚ እዋን እቲ ዕጥቂ ምፍታሕ ንቕጽል ከም ዘለና፣ ከምኡ ድማ ሓደ ሓደ ሕቶታት ተላዒሎም ስለ ዝነበሩ፣ ንዖም መብርሂ ንምሃብ እዩ መግለጺ ምሃብ ኣድልዩ ኢሉ። ከም ዝፍለጥ፣ ብሰንኪ ፖለቲካዊ ጸገማት መስርሕ ምፍታሕ ዕጥቂ ዳርጋ ንሓደ ዓመት እዩ ኣቋሪጹ ጸኒሑ። ዛጊት 54,000 ጥራይ ዕጥቆም ክፈትሑ ምግባር ድማ ትሑት ኣፈጻጽማ ናይቲ መስርሕ ኣይኮነን ዶ ንዝብል ሕቶ ኣመልኪቱ፣ እዚ ምክትል ኮሚሽነር ኮሚሽን ተሃድሶ ኢትዮጵያ ኣብ ዝሃቦ ግብረ መልሲ፣ 54 ብጣዕሚ ብዙሕ እዩ፣ ዘድልዮ ወጻኢታት እውን ብዙሕ እዩ፣ ቀሊል ነገር ኣይኮነን፣ ሰፊሕ ናይ ገንዘብ ሕጽረት ኣሎ። ለገስቲ ሃገራት በቲ ዝኣተወኦ ቃል ኣታዊ ናይ ዘይምግባር ጸገም ነይሩ። ኣብ መንጎአን እውን ዝተላዕሉ ፖለቲካዊ ምስሕሓባት ነይሮም። ብቐንዱ ግን ሕጽረት ዓቕሚ ዘስዓቦ እዩ ክብል ግብረ መልሲ ሂቡ። ኣብ ካልእ ዓለም ምስ ዘሎ ተመሳሳሊ ኩነታት እንክነጻጸር፣ እዚ ኣዝዩ ሰፊሕ ኣፈጻጽማ ከም ዝኾነ ድማ ሞጊቱ። ካብቶም ዕጥቂ ዝፈትሑ ኣካለ ጉዱኣትን ደቂ ኣንስትዮን ቀዳምነት ከም ዝወሃቦም ድማ ኣዘኻኺሩ ኣሎ። እዚ ከምዚ ኢሉ እንከሎ ድማ፣ ምስ ምፍታሕ ዕጥቂ ብዝተሓሓዝ ባይቶ ሰልፊ ብልጽግና ኣብዚ ቀረባ እዋን ኣብ ዘካየዶ ኣኼባ፣ ብሰላማዊ መንገዲ ክቃለሱ ንዝውስኑ ዕጡቓት ነበር ኣድላይ ደገፍ ከም ዝገብርን ነቲ ግጭት ብኹሉ ኣንፈት ከብቅዕ ዝኽእል ሰላማዊ ኣማራጺታት ንምድህሳስ ድማ ከም ዘድልን ገሊጹ። ከም ዝፍለጥ፣ ቅድሚ ሕጂ ምስ ሓይልታት ትግራይ ዘይምርድዳእ ከም ዝነበረ ዝግለጽ ኮይኑ፣ ሕጂ ግን ምርድዳእ ከም ዘሎ እዩ ምክትል ኮሚሽነር ኮሚሽን ተሃድሶ ኢትዮጵያ ዝገልጽ። ንሱ ነዚ ኣመልኪቱ፣ ምርድዳእ ተገይሩ ስለ ዝተፈትሐ እዩ ከም ብሓድሽ ተጀሚሩ ዘሎ። ሰራዊት ፈደራል ዝርከብዎም ከበድቲ ዕጥቅታት ኣለዉ። ካብኡ ወጻኢ ድሕነት ትግራይ ኣብ ግምት ዘእተወ ዝተወስደ ዕጥቂ የለን። ነፍሲ ወከፍ ዕጥቂ እናተመዝገበ ክልቲኦም ወገናት ኣብ ዝርከብሉ እናመዝገቡ እዮም እቲ ናይ ዕጥቂ ምፍታሕ መስርሕ ክንገብር ዝጸናሕና ኢሉ። ብሰንኪ እቲ ኣብ ውሽጣዊ መሪሕነት ህወሓት ዝተፈጥረ ምግምማዕ እቲ ጸገም ናብ ሓይልታት ትግራይ እውን ልሒኹ ገሊኦም ናብ ከባቢታት ዓፋር ወጺኦም ከም ዘለዉ ዝግለጽ ኮይኑ፣ ነዚ ኣመልኪቱ ድማ እዚ ምክትል ኮሚሽነር ቅድሚ ሕጂ ሓይልታት ትግራይ ዝነበረ ብስምምዕ ፕሪቶርያ መሰረት 274,800 ኩሉ ኣብ ዝሃለወ ይሃሉ ኣብዚ ክካተት እዩ። ንሕና ከም ኮሚሽን ሓራ መሬት ዝበሃል ኣፍልጦ የብልናን። ካብቶም ኣብቲ መዝገብ ዘለዉ ግን ኣዲስ ኣበባ ይሃሉ፣ ኣብ ትግራይ ይሃሉ፣ ወላ ኣብ ሱዳን፣ ወላ እውን ናብ ካልእ ቦታ ይግሽ፣ ጉዳይ መፍታሕ ዕጥቁ ኣብ መዝገብ ክሰፍር እዩ ኢሉ። ባይቶ ጸጥታ ውድብ ሕቡራት ሃገራት ሓይልታት ቅልጡፍ ደገፍ ናይ ባዕሎም ተጻራሪ መንግስቲ ከቑሙ ከም ዘይድግፍ ገሊጹ። ንጉዳይ ሱዳን ኣመልኪቱ ባይቶ ጸጥታ ውድብ ሕቡራት ሃገራት ኣብ ዝገበሮ ኣኼባ ሓይልታት ቅልጡፍ ደገፍ ነቲ ቀንዲ መንግስቲ ሱዳን ዝጻረር ካልኣዊ መንግስቲ ክምስርት ምፍታኑ ንልኡላውነትን ግዝኣታዊ ሓድነትን ሱዳን ኣብ ሓደጋ ዘእቱ እዩ ብምባል፣ ውድብ ሕቡራት ሃገራት ድማ ንልኡላውነትን ግዝኣታዊ ሓድነትን ሱዳን ሙሉእ ደገፍ ከም ዘለዎን ዝኾነ ንልኡላውነትን ግዝኣታዊ ሓድነትን ሱዳን ኣብ ሓደጋ ዘእቱ ውሳነ ድማ ንሱዳን ጥራይ ዘይኮነ ንሰላምን ምርግጋእን እቲ ዞባ ዝሃሲ እዩ ብምባል ንናይ ሓይልታት ቅልጡፍ ደገፍ ተጻራሪ መንግስቲ ከም ዘይድግፎ ገሊጹ ዘሎ። ባይቶ ጸጥታ ውድብ ሕቡራት ሃገራት ነቲ 15 ኣባላት ዘለውዎ ብሓይልታት ቅልጡፍ ደገፍ ተመስሪቱ ዘሎ ሓድሽ መንግስቲ ሕጂ ቀዳምነት ዝወሃቦ ከም ዘይኮነን ኣብ ጉዳይ ሱዳን ድማ ቀዳምነት ዝወሃቦ ናብ ዘተ ምምላስን ነቲ ዘሎ ኲናት ድማ ብዘተ ሰላማዊ ፍታሕ ክናደየሉ ምግባርን ምዃኑ እውን ገሊጹ። ከም ዝፍለጥ ኣብዚ እዋን ሓይልታት ቅልጡፍ ደገፍ ኣብ ዳርፎር ሰፊሕ ከባቢታት ተቖጻጺሮም ዘለዉ ኮይኖም፣ ኣብቲ ተቖጻጺሮሞ ዘለዉ ከባቢታት ድማ ንቐንዲ መንግስቲ ሱዳን ዝጻረር 15 ኣባላት ቤት ምኽሪ ዘለውዎ መንግስቲ መስሪቶም ምህላዎም ዕላዊ ገይሮም ነይሮም እዮም። ይኹን እምበር ክሳብ ሕጂ ብዝኾነት ሃገር ኣፍልጦ ዘይረኸበ ዘሎ ኮይኑ፣ ብውድብ ሕቡራት ሃገራትን ኩለን ጎረባብቲ ሃገራት ሱዳንን ተቓውሞ ገጢምዎ እዩ። ኣብ ኬንያ ኣብ ዝካየድ ዋንጫ ኣፍሪቃ ናይ ኣብ ውሽጢ ሃገር ዝጻወቱ ተጻወቲ ኤርትራውያን ደያኑ ተመሪጾም ምህላዎም ተገሊጹ። ኣብቲ ኣብ ኬንያ ዝካየድ ሃገራውያን ጋንታታት ሃገራት ኣፍሪቃ ብኣብ ውሽጢ ሃገረን ዝጻወቱ ተጻወቲ ጥራይ ዝሳተፋሉ ውድድር 70 ደያኑ ተመሪጾም ዘለዉ ኮይኖም፣ ካብዞም 70 ድማ ክልተ ኤርትራውያን ደያኑ እዮም ተመሪጾም ዘለዉ። እቶም ካብ ኤርትራ ተመሪጾም ዘለዉ ደያኑ ማእከላይ ዳኛ ጸጋይ ተኽሉ፣ ናይ መስመር ዳኛ ሲራክ ሳሙኤልን ምዃኑ ተሓቢሩ። ድሮ ናብታ ውድድር ዝካየደላ ኬንያ ኣምሪሖም ዘለዉ እዞም ደያኑ፣ ቅድሚ ሕጂ እውን ብፌደሬሽን ኩዕሶ እግሪ ኣፍሪቃ ኣብ ዝተፈላለየ መድረኻት ከም ደያኑ ኮይኖም ኣህጉራዊ ግጥማት ክዳንዩ ተመሪጾም ነይሮም እዮም። ሕጂ ኸኣ ብዘለዎም ተመክሮ ኣካል ናይቶም ካብ ሙሉእ ኣፍሪቃ ዝተመረጹ ነዚ ውድድር ዝዳንዩ 70 ደያኑ ብምዃን ኣብዚ ዋንጫ ኣፍሪቃ ናይ ኣብ ውሽጢ ሃገር ዝጻወቱ ተጻወቲ ጸወታታት ክመርሑ እዮም። ከም ዝፍለጥ ፌደሬሽን ኩዕሶ እግሪ ኣፍሪቃ ኣብ ዝተፈላለየ ግዜ ካብ ኤርትራ ብርክት ዝበሉ ደያኑ ኣብ ዝተፈላለየ ኣህጉራዊ ውድድራት ንኽዳንዩ መዚዙ ይፈልጥ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።